ጥዕና ሃበልና ክቡራትን ክቡራንና ዩቲዩብና ቻናል ቤተሰባት ሕጂ ዝተሰምዑ ዜናታት ሒዝናልኩም ቀሪብና ኣለና። ኣብ መዋስንቲ ክልላት ትግራይን ኣምሓራን እንታይ እዩ ዝኸውን ዘሎ? ኣብ መንጎ ሓይልታት ጸጥታ መንግስቲ ኢትዮጵያን ሓይልታት ትግራይን ጎንፅታት ከም ዝተኻየዱ ጸብጻባት ክሕብሩ ቀኒዮም ኣለዉ። ማዕኸናት ዜና AFPን ሮይተርስን ጸጥታውን ዲፕሎማስያውን ምንጭታት ብምጥቃስ ከም ዝሓበርዎ እቲ ተፈጢሩ ዝበሃል ዘሎ ግጭትን ወጥርን እናገደደ ይመጽእ ኣሎ። ኣብ መዋስንቲ ከባብታት ክልል ኣምሓራን ትግራይን ካብ መጀመርታ እዚ ሰሙን ኣትሒዙ ጎንፅታት ይካየዱ ምህላዎም ዘመላኽቱ ሓበሬታት ይመጽእ እኳ እንተሃለዉ ጭቡጥ ሓበሬታ ምርካብ ግን ኣጸጋሚ ኮይኑ ይጸኒሑ። እቲ ረጽሚ ነተን ክልላት ኣብ ዘስሓሕብ ጸለምቲ ተባሂሉ ዝፍለጥ ቦታታት ከም ዘጋጠመ ዝገልጹ እቶም ጸብጻባት ሓደ ምንጭ ድሕነት እቲ ኩነታት እናባእሰ ይኸይድ ኣሎ ከም ዝበለ ይመልክት። ብተወሳኺ ስሙ ክርቃሕ ፍቓደኛ ዘይኮነ ዲፕሎማት ንAFP ኣብ ዝሃቦ ሓበሬታ ሓይልታት ትግራይ ምስ ሰራዊት ምክልኻልን ምልሻታት ኣምሓራን ይዋግኡ ኣለዉ ኢሉ። ኣብ ዝሓለፉ መዓልታት ጎንፅታት ከም ዝነበሩ ዝተረጋገጸ እዩ። ሎሚ ሐሙስ ብዛዕባ ዘሎ ኩነታት ግን ኣይፈልጥን ክብል እውን ተዛሪቡ። ኣማኻሪ ጉዳያት ምብራቕ ኣፍሪካ ቀዳማይ ሚኒስተር ኣብይ ኣሕመድ ዝኾነ ኣቶ ጌታቸው ረዳ ዝመርሖ ሰልፊ ሎሚ ኣብ ዘውፅኦ መግለጺ ብሸነኽ ጸለምቲ ረጽሚ ከም ዝተልዓለ ረጋጊጹ። እቲ ፕሬዝደንት ጊዜያዊ ምምሕዳር ትግራይ ዝነበረ ኣቶ ጌታቸው ረዳ መራሕቲ ህወሓት ንመንእሰያት ትግራይ ናብ ጥፍኣት ይወስድዎም ኣለዉ ክብል ከሲሱ ኣሎ። ብጀነራል ታደሰ ወረደ ዝምራሕ ጊዜያዊ ምምሕዳር ትግራይ ህወሓት ኮነ መንግስቲ ፌደራል ብዛዕባ እዚ ሓድሽ ረጽሚ ብወግዒ ዝተዋሃበ ሓበሬታ የለን። AFP እውን ኣብ ክልቲኡ ወገን መልሲ ንምርካብ ዝገበሮ ጻዕሪ ኣይሰለጠን። ብኻሊእ ወገን ሮይተርስ ንሓደ ዲፕሎማት ጠቒሱ ኣብ ዘስፈሮ ጸብጻብ ኣብዚ ሰሙን ኣብ ምዕራብ ትግራይ ንሓፂር ግዜ ዝጸንሐ ጎንፂ ኣብ መንጎ ሰራዊት ምክልኻልን ሓይልታት ትግራይን ከም ዝተኻየደ ጸብጺቡ። ኣብ ትሕቲ ክልል ትግራይ ዝመሓደር ዝነበረ ሓያሎ ቦታታት ናይቲ ጸለምቲ ተባሂሉ ዝፍለጥ ከባቢ ድሕሪ ምውላዕ ኩናት ትግራይ ሓይልታት ጸጥታ ክልል ኣምሓራ ተቆጻጺሮም ምህላዎም ይፍለጥ። ብመሰረት ስምምዕ ፕሪቶርያ እቲ ዝተተኸለ ምምሕዳራት ኣምሓራ ፈሪሱ ብናይ ትግራይ ክትካእ ዝተገበረ ፈተነታት ከምቲ ዝድላዕ ኣይሰለጠን። ካብኡ ሓሊፉ እውን በብእዋኑ ናብ ረጽምን ወጥርን ከምርሕ ጸኒሑ እዩ። ካብቲ ከባቢ ዝተመዛበሉ ተጋሩ ናብ መረበቶም ክምለሱ ብዘይምግባሮም ዝንቀፉ ሰብ መዚ ትግራይ ፌደራላዊ መንግስቲ ነቲ ስምምዕ ብምኽባር ናይ ትግራይ ምምሕዳር ናብ ንቡር ክመልሱ እዮም ዝጥለቡ።